ላይቭ ስትሪም እውን በዚ ኣጋጣሚ ማለት እዩ ብሓድሽ ቪድዮ ኣቢለ ጀሚረልኩም ኣለኹ። ድሕሪ ዝተወሰነ ሰዓታት ናባኻትኩም ክምለስ እየ ማለት እዩ። ክሳብ ሽዑ ግን ምሳይ ክትከታተሉ እየ ብኽብሪ ዝዕድመኩም። ብጣዕሚ ኣዝዮም ጽቡቓት ዝኾኑ ቪድዮታት እዮም ዘለውና። ዌልካም እየ ዝብለኩም ንኹላኹም ማለት እዩ። Welcome to Shidden Reacts One. ሓደሽቲ ኮይንኩም ነዚ ቻነል እዚ ሳብስክራይብ ትገብሩ፣ ላይክ፣ ኮሜንት ብምግባር ንተሓባበሩና ብምልእኹም ማለት እዩ። ብጣዕሚ ብጣዕሚ ገይረ እየ ዘመስግን። ናብ ናይ ሎማዓንቲ ቪድዮ እውን እንኳዕ ብደሓን መጻኹም። ኣዝዮም ጥዑማት ዕላላትን ወግዕታትን እዮም ዘለውና ማለት እዩ። ኩልኹም ኣብ ዝተፈላለዩ ኩርናዓት ዓለም ኮይንኩም ነዞም ቪድዮታት ትከታተሉ ዘለኹም ብምልእኹም እንኳዕ ብደሓን መጻኹም ክብለኩም ይደሊ ማለት እዩ። ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምስጋረይ ኣዝዮም ብጣዕሚ ደስ ዝብሉ ርእይቶታትኩም ከም ኣሕዋትኩም ከም ትጽሕፉለይ በዓል ምሉእ ተስፋ እየ ማለት እዩ። ንኩልኹም እትጽሕፉለይ ድማ ኣብዚ ሓገዝ ንትገብሩ ብምልእኹም እውን ብጣዕሚ ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮ ነስገር እሞ በዚ ቅድመ ኣቢልና ንእሽትለ ማለት እዩ። ሓጀር፣ ብሓጀር ክንጀምር ኢና እስኪ። ሳዕስዒት በዛ ናይ ወላዲና በዚ ናይ እዚ ቆልዓ ንእግረ መንገድና ባህሊ እውን ስለ ዝኾነት ማለት እዩ። እረምታ ወሲድና ኣላ ክንከይድ ማለት እዩ። ንስኻ ኣይተዋፅን ኢኻ ኢሎሞ ማለት እዩ እዞም ወላዲ። ስለዚ ናይ ባዕሎም መንገዲ እዮም ጀሚሮም ዘለዉ። ዝሓሸ መንገዲ ከዓ ንሱ እዩ። ኣነ እውን ከም ዝርድእኒ ማለት እዩ በቲ ናቶም መንገዲ ይሕሽ። እስኪ ናቶም ክንሪኦ ንእሽተይ። ተታሒዝካ ናብ መስመር ኢኻ ክትኣቱ ዘለካ ኤኒወይስ ማለት እዩ። እንታይ ደኣ ዋጋ ዘይብሉ ነገር ከምዚ ባህሊ እንዳበልና ማለት እዩ። ባህሊ ወለድና ስለ ዝገደፍናዮ ግርም እዩ። ከምዚ ገይሮም ተምሂሮም ንሓደ ሓደ ግዜ እምበር ተዘይኮይኑስ ኣይንሰምዕን ኢና ማለት እዩ። እዚ ትውልዲ እዚ ከዓ ንእሽለይ ክብድ ዝበለ ፈታናይ ትውልዲ እዩ እሞ እዞም ወላዲና ከዓ ቀስ ኣቢሎም ነጊሮም ኣለዉ። ከምዚ ዓይነት እርማት ተትህቡና ጽቡቕ እዩ ንኩላኹም ማለት እዩ። እስኪ ንቐጽል። ያዓውይ ደቂ ኣንስትዮ ኣሕዋተይ፣ እሺ፣ ክንደይ እንታይ ልገደደ ናብራ እኒኦ። በዓል ገዛይ ኣደ ኣርባዕተ ቆልዑት እየ። ኣነ ስራሕ የብለይን፣ ናይ ጥዕና ጸገም ኣለኒ ኢላ። ጉበት፣ ጸሊም ከብዲ፣ ናይ ሓበሻ መድሓኒት ዝሰቲ ኣለኹ ኢላ። በዓል ገዛይ ሓንቲ ንእሽተይ ቆንጆ ጓል ኣጥኒሱ፣ ዳመን ድማ ትወልድ እያ ኢሉ ሒዝዋ መጽዩ። ኣብ ገዛ ምሳይ ኣላ። ኣለዕልያ፣ በሊዓ ዶ ሰትያ ዶ ኣቀባጥርላ። ንጎይ ምሸቲ ላጸፈዐ ላከለቸ ላቐጥቀጠ ተንከባኸብያ ይብለኒ። ኣነ ጥዕና ስለ ዘይብለይ ምእንተ ደቀይ ኢለ እሺ ኢለ የለዓላ ኣለኹ። ጥንስቲ ኣኒኣ ገና ይወለደቲ። ኣነ የለዓላ ኣለኹ። ሰበይቲ ማዕሩ። እዚስ ኣብ ትግራይ። ዋ፣ ኣነ ንሓቂ በዓል ሞያ ደቂ ኣንስትዮ ተለላ ስልክኽን ስደዳለይ። ዓርከይ መን ሽሙ እኮ? ግርም። ስለዚ ኣብዚ ሕጂ ሰዓት ዘሎ ማለት ጉዳይ ሓዳር እያ ተወግዐና ዘላ ሓፍትና ማለት እዩ። ናይ ጉዳይ ሓዳር ኣመልኪታ ትዛረበና ዘላ ድማ ኩላህና ዘጋጥመና ንፈልጦን ነገር እዩ። ከምዚ ኣጥኒሱ መጺኡ፣ ጠኒሳ መጺኣ ገለገለ ዝበሃል ሓደሽቲ ነገራት ኮይኖም ኣይኮኑን። እቲ ፍልይ ዘብሎ ግን ድኽመት ናይ ሓንቲ ጓል ኣንስተይቲ ተጠቒምካ ከምዚ ዓይነት ስራሕቲ ምስራሕ ነውሪ ምዃኖም ዘይምፍላጥ ዝብል ነገር በዚ ንሓዞ ማለት እዩ። ኣዝዩ ብጣዕሚ ብጣዕሚ ዝሕዝን ነገር እውን እዩ ማለት እዩ። ሓዚናሉ ኢና። ዲቁ ወዲ ሹቕ ቅድም ኢሉ ኣብ ዝተዛረቦ ንእሽተይ ቪድዮ ናይ ባዕልትና ርእይቶ ክነንብር ኢና። ሕጂ እውን ብተመሳሳሊ ማለት እዩ። እስኪ እንታይ ይብል ኣሎ ዲቁ? ኣብ መርዓይ ከምዚ ኢሉ ደሪፉ ተባሂሉ ስጋብ ሎሚ ይርሳዕ። ኣብ መርዓኹም እንታይ ተደሪፉ? ሓንሳብ ብቴስታ ስጋብ ዝበሎ ድሕሪ ሽሽ ይብል ተሓርኻ ማለት ዳግማይ ናይ ሰንበል ኣዘኻኽሮ። ህይወትኩም ሙሉእ ዲኹም ኩናት ዋላ ኣብ መርዓ ዲኹም? ድሕሪ ንሱ ጥራይ ኣይኮነን ማለት እዩ። ሎም ናይ መጨረሻ ኣብ ሓደ መርዓ ከይደ እኮ ናይ መን ደርፊ ክድረፍ ጸኒሑኒ? ናይ ቦብ ማርሊ Get up, stand up, stand up for your right ይብል ማለት እዩ። ሕጂ እንዳ መርዓ ከድካ ስገስለ መሰልካ ናበይ ናበይ ዝኸውን ዘሎ ማለት እዩ? ናበይ ናበይ? በእርግጠኝነት ልንገርህ፣ የኤርትራ መንግስት ከኢትዮጵያ መንግስት ጋር ባለው ግጭት የትግራይ ኃይሎችን ድጋፍ ይፈልጋል። እዚህ ላይ ጥርጣሬ ሊኖር አይገባም። እኔ ባለሁበት ወቅትም የተነሳ ስለሆነ። አብይስ ኤርትራ ለመዝመት የትግራይን ኃይሎች ድጋፍ አይፈልግም? እወ፣ እዚኣ ጽቡቕቲ ሕቶ እያ ማለት እዩ። ማለት መንግስቲ ኤርትራ ናይ ትግራይ ሓይሊ እንታይ እዩ ዝበሃል ክዘምት ሒዝዎ ማለት እዩ፣ ይጥቀመሎም እንተኢልካ ብወገን ኣብይ ኸ እንታይ ዓይነት እንታይ እያ ዘላ ፍልይቲ ተብላ ነገርስ እንታይ እያ ኮይና ማለት እዩ? ኣብዚኣ እኳ ከረፍ ኣቢሉ ሒዝዎ ሰብኣይ እስኪ። እዚ ኣብ ዘይተመለሰልና ነዚ ብኣግባቡ ምምላስ ቀሪቡ ሕዚ እቲ ኣጀንዳ ናብ ዘይኮነ ይውሰዶ። ብጣዕሚ ሓደጋ እዚ ናብ ዘይኮነ። ንሕና ምስ ኤርትራ ኮይንና ፌደራል መንግስቲ ክንወቅዕ ኣይበልና። ኮነ። እዚኣ ከዓ ከምዛ ትሰምዑዋ ዘለኹም ሓዳሽ ሚስጢር ዝወፀት እያ ማለት እዩ። ንሕና መንግስቲ ክንወቅዕ ኢና ኣይበልናን ኢና፣ ከምዚ ዝበሃል ወግዒ የለን፣ ሕቶ ንኸይምልስ ደልዩ ዝበለና እያ ትብል። ተባሂሉ ነቲ ብውዕል ፕሪቶርያ ዝተፈራረምናሉ ሰላም ዘቕፅል፣ ናብ ሕገ መንግስታዊ ስርዓት ዘምፅእ፣ ብቐፃሊ ብዘላቕነት ህዝቢ ትግራይ እንታይ ይውስን ናይ ባዕሉ ኮይኑ ሕጋዊ ብዝኾነ መንገዲ ኣካል ናይቲ ሃገር ኢና ንሕና። ሚኒስተር ዑስማን ኤርትራ እስኪ መልሲ ሂቡሉ ኣሎ ነቲ ጉዳይ እዚ። ካብ መንግስቲ ኤርትራ ኣብ ጉዳይ ኢትዮጵያ ኣመልኪቱ መብርሂ ሂቡ ኣሎ ማለት እዩ። እዚ ከዓ እቲ ዑስማን ማለት እዩ ዝተዛረቦ እዩ። እስኪ ንርኣዮ ቀፂልና እንታይ እዩ ኢሉ። ኩናት ትዳሎ ኣላ ብምባል ብወገን ኢትዮጵያ ዝወሃብ ዘሎ ዘመተታት ሓሶት ከም ዝኾነን ኣብ ውሽጣዊ ጉዳያት ህወሓት ንዘሎ ግርጭታት ምትእትታው ናይ ምግባር ኤርትራ ባዶ ድሌት ከም ዘለዋ ኣረጋጊጹ። ኤርትራ ልኡላዊት ሃገር እያ ዝበለ ሚኒስተር ዑስማን፣ ብሓይሊ ኣፍደገ ባሕሪ ንምርካብ ብመንግስቲ ኢትዮጵያ ዝግበር ንልኡላውነት ኤርትራ ዝጥሕስ ስጉምቲ ነቲ ቀይሕ መስመር ናይ መንግስቲ ኤርትራ ንምሕላፍ ከም ዝኾነ ኣብሪሁ። ሕጂ ኣብ ኤርትራ ፈስን ግርም። እሺ። ጥራጥን ተጀሚሩ ኣሎ። ዑስማን ሳልሕ ናይ ኢመርጀንሲ ጸዊዑ ይእውሎ። ዑስማን ሳልሕ፣ ዑስማን ቡስጣ እንታይ ገይሩ ኣሎ? ንኩሎም እቶም ዝርከቦም ኣብ ኤርትራ ዘለዉ ኣምባሳደራት ድዮም ገለ ዲፕሎማሰኛታት ጸዊዑ ንኢትዮጵያ ጸቕጢ ግበሩላ ከይትወረና፣ በጃኻትኩም ዲፕሎማስያዊ ጸቕጢ ግበሩላ ከይትወረና ይብሉ ኣለዉ ማለት እዩ። ኣብ ወልድ መንፈስ ቅዱስ ኣዶ። እስኪ እዚ ናይ ውፉይ ዘረባ፣ ናይ ጆርጆ ዘረባ ከዓ ንሰምዕ ኢና ማለት እዩ። ጆርጆ እንታይ እዩ? ፈጸማችሁ። እዚ እትሪእዎ ዘለኹም ኣንጻር ኤርትራ ኩሉ ግዜ ፕሮፓጋንዳ ዝገብር እዩ። ዓሰብ ቅልጽምና ብሓይልና ከነምጽኦ ኢና። ኣብ ሓጺር ግዜ ሰራዊት ናትና ብሓይሊ ንዓሰብ ክኸይድ እዩ እናበለ ዝፍክር ዝነበረ እዩ። ምንቅጥቃጥ መሬት ኣብ መንጎኹም ኢሉ እናፈከረ ከሎ መሬት ኣንቀጥቂጡ መስለኒ። እዛ መሬት ምንቅጥቃጥ ናብ ሓድሽ ነገር ወሲድዋ እስኪ። ሃዲድካ ኣብ ስሪኡ ቸክ ዝገብሮ እንተዝረክብ ገለ ነገር ስም ተረኽበ ነይሩ። ኢዶ እምበር ኣነ ከም ዝፈርሕ ርኢ ሰብኣይ ትኽክል። ሻዕቢያ፣ ምስ ሻዕቢያ። እሺ፣ ቀጸሊ። ኣታ ሰብ እንዶ ይትሕረቁ ይብል ኣሎ። ምስ ሻዕቢያ እንታይ ንኽብል? ብርጌድ ንሓመድ እዩ። በዚ ሕጂ ግዜ ግን ምስ ሻዕቢያ ደው ይብል ይብለካ ኣለኹ። ድሮን እንድሕር ኣልዎ ማላ ንድሮን መዋፅኦ ዋላ ይሕግዝ ይብለካ ኣለኹ። እንታይ ደው እባ ተምፅኦ? ግርም፣ እሺ። ፈሎው በልዎ እስኪ ፈሎው። እወ፣ ዳኒ ሳሚ፣ ዌልካም። ንህዝብና ክወድኡልና ይፍትኑ ኣለዉ። That's it። ፈቲኹም ጸሊእኩም። ንዓይ ክተረድኡኒ ከይትፍትኑ። ተረዲእኩም? ጸገም የለን፣ ጸገም የለን። ሓሳብኪ ደስ ዝበለ። ንምንታይ ኢኹም ትሕረቕዎም ግን? ሕጂ እስኪ እዚኣ ብርጌድ ንሓመዱ ኣባላት ትምልስዋ ነገር እንድያ። ንምንታይ እዩ ምእንቲ ህልኽ ኢልኩም ንኻልኦት ሰባት ብጣዕሚ ተናድድዎም? ማለት መናእሰይ እንድዮም እዚኦም፣ ስምዒት ክስምዖም ይኽእል እዩ፣ ሕማቕ ስምዒት። ስለዚ ኣይትሕረቕዎም። ናይ ምንታይ ምሕራቕ እዩ ወለከ? እንታይ ገበረት? ሕጂ እዚኣ ብጣዕሚ ብምሕራቕ እያ እምበር ኣነ ብርጌድ ንሓመዱ እንድየ ግን በቃ ሕጂ ዋላ ምስ ሻዕብያ ጠጠው ክብል እየ ትብል ኣላ። ንምንታይ? ሓሪቓ ስለ ዝኾነት ማለት እዩ። ኣይትሕርቕዎም። ሓሳበይ ሓሳበይ ዘይትፈልጥዎ ነገር ኣብ ምስ ኣሕዋትና ኢኹም ተወድእዎም ዘለኹም እምበሪ ምስ ኩና ዝኣተወ የብልናን። ወላ ሓንቲ ነገር የለን። ኣታ መንእሰይ ኤርትራ። እሺ። ስደት ዘይጸገበ ሓበሻ። ንእስነትካ ባዕልኻ ብፍቓድካ ግዒትካ በሊዕካያ ባቃ። ዓለም ብባንኪ ትጻፋዕ፣ ንስኻ ኸኣ በውራጃ ትጻፋዕ። መንእሰይሲ ተማሂሩ ርእሱ እንተመልአ፣ ባንኩ እንተመልአ እዩ እምበር፣ ንሕና ንበሃል እንዳበልካስ ኣብ ፈኸራ ክትነብር ኣብ ህይወተይ እቲ ዘፈንፍነኒ በቃ ጥራሕ ርእሱ ወላ ሓንቲ ዘይብሉ ድኻ መጺኡ ንሕና ንበሃል እንዳበለ ክፍክር እንከሎ እዩ። ጉዳይ ንኤርትራ እንታይ ደኣ እሞ ኢልና ክንፍክር ኢኻ መወዳእታና ማለት ንሳ እያ ተሪፋትና፣ መልሓስ እያ ተሪፋ ዘላ እምበር ሕጂ ደኣ እንታይ ዶ ተሪፋ እያ ካሊእ ነገር? ካሊእ ዘፈክር ነገር መቸስ የለን። እስኪ እዛ ጉዳይ ኤርትራ ንኤርትራውያን ትብል ዘረባ እንድያ ገለ ዘላ፣ እስኪ በዚኣ ንቐጽላ። ኤርትራውያን ኣይትምልከት፣ ኦኬ? ንሕና ኣይምልከተናን እዩ። ከም ሰብ ግን ክነፍቅሮም ደስ ዝብሉና ሰባት ክንፈትዎም ንኽእል ኢና። እምበር በርጌድ ንሓመዱ ኮይኑ ንሱ እንታይ ንበርጌድ ንሓመዱ ገይርዎ ንዕኡ እዩ ዝምልከት። ንሕና ኣይንፈልጥን ኢና። ሻዕብያ ተመሪፁ እንታይ ሻዕብያ ገይርዎ ንዕኡ ምልከት። ከምዛ ንስኺ ወያነ እንዶ ከጥፈእክን ከልምዐክን ንወያነ ትድግፍዮ፣ ንሳቶም ድማ ኣብ ምርጫኦም ኣብ ደስ ዝበሎም ሰብ ቦታ ክኣምኑ መብቶም እዩ። ሻዕብያ ስለ ዝኾነ ንስኺ ክትፀልእዮ ኣይትኽእልን ኢኺ። ሻዕብያ ንምንታይ ኮይኑ ንዕኡ እዩ ዝምልከት። ረዲእኽን ኣለኺ? ኣነ ገጽ ዛልፎት እያ። ሓራይ ወዲ ኤረ ይቐንየለይ ማለት እዩ። ቪድዮታትካ ይፈትዎ እየ፣ ናምበር ዋን፣ ኪፕ ኢት ኣፕ ይብለኒ ኣሎ። ብጣዕሚ ብጣዕሚ ይቐንየለይ። ኣነ እዛ ቆልዓ እዚኣ ማለት እዩ፣ ሓደ ሓደ ግዜ እንታይ ድዩ፣ ሓቂ ምዝራብ ጽቡቕ እኮ እዩ ማለት፣ ጊፍት ገለ እኮ እወ ክወሃበካ ይኽእል እዩ ማለት፣ ክትድግፍ ትኽእል ኢኻ ንሰባት፣ ግን ሓቂ ክትዛረብ ኣለካ። ሎማዓንቲ ንኣብነት ኣብቲ ቅድም ኢሉ ሰሪሐዮ ዘለኹ ቪድዮታት ክትርእይዎ ኢኹም። ናይ ጉዳይ ሊብያ፣ ኣብ ሊብያ ኮይኖም ዝበኽዩ ዘሎ መናእሰይ ገለ ዘይረኣየ ሰብ እወ ድሌትካ ደግፍ ክትብል ትኽእል ኢኻ ማለት እዩ። ኣነ ግን ክድግፍ ኣይክእልን። ሕጂ ንኣብነት ዋላ እንታይ እዩ ዝበሃል ተትገብረንስ ብስሩ እውን ትኽክለኛ ነገር ኢኻ እኳ ትድግፍ እምበር ማለት እዩ። ንምንታይ ሓቂ ተዘንብዕ? I don't know። ካብ ሓቂ ንደሓር ዝመጽእ እንጀራ ዘይተርፈኪ፣ እቲ ሓቂ ንሱ ኣይኮነን ማለት እዩ። ከማኺ ዝኣመሰላ ደቂ ኣንስትዮ ክኩሓላ፣ ክቑነና፣ ክሽነና ዝኽእላ ደቂ ኣንስትዮ እየን ፈቐድኡ በረኻታት ወዲቐን ዝኒዋ ማለት እዩ። ስለዚ ነውሪ እዩ። ኣብ ልዕሊ ነውሪ ነውሪ ኣይትዛረብ እየ ዝብለካ ኣነ ዓለም ቦሻዕ ማለት እዩ። ነይረኒ። ኣነ ምስ ኤርትራውያን ተማሂረ ዓብየ እየ መቐለ። እሺ። ኣነ ምስ ኤርትራውያን ላውዚ ስደት መፅእ ኣለኹ፣ ምስኦም ተጫዊተ ብዙሕ ነገር ርኤ መፅየ እየ። ኣነ ኤርትራውያን ኸዚ ይኾንኩ ዝፈትዮም፣ ካብ ቀደም እየ ዝፈትዮም። እስቲል ነው ሓንቲ መዓልቲ ፀሪፈ ይፈልጥ? ኣወ ኢትዮጵያዊት የኾንኩ ኢለ ይፈልጥ እየ። ንምንታይ? ኣብዚ ዓዲ እዚ ግፍዒ ስለ ዝፍፀመኒ ነበረ ትግራወይቲ ብቻ እየ ኢለ ይፈልጥ እየ። እንደገና ብሓንጎልና ስለዚ ተናዲደ ይፈልጥ እየ እዩ። ግርም። እንዳሰራሕና ፋብሪካታት ናይ መሳርያ እኒና፣ ስቲል ሕዚ እውን ናብ ሮኬትን ናብ ሚሳይል ቴክኖሎጂን ክንኣቱ ኢና። ስለዚ ግዛዕ ዝበለ እታ ቀይሕ ባተን እናጠወቅካ ርእሱ ርእሱ ብሚሳይል ምጥቋዕ እዩ። ሰላም ዘይደሊ ሓይሊ ማለት እዩ። ስለዚ ናብቲ ቴክኖሎጂ ኢና ክንኣቱ ሕዚ ስቁልካ እዚ ናይ ኣቤት ጃራ፣ ጥራሕ ከብድኻ ጃራ ዝበለ እዚ እዩ ማለት እዩ። ግደፍ፣ ግደፍ፣ ኣቐምጠና እታ ኣብርሃም ዝብሉኻ ሰብኣይ ግደፍ፣ ኣንብረና ኣብዚ ዓዲ ክንነብር እንደሊ ኢና፣ ግደፍ። ግደፍ፣ ከምዚ እንዳበልካ ትውልደይ ተወድእ፣ ግደፍ። ደርጊ ትርጉሙ ርኪ ዓይነት ዘይኮነስ ናብ ሳፊስቲኬሽን፣ ዌፐነሪ ሳፊስቲኬሽን ኢና። ዌፐነሪ ሳፊስቲኬሽን ኢና ክንኣቱ እያ። ጽቡቕ ለውጢ ክነምጽእ ኢና ኣብዚ መሬት እዚ። ማለት ሓያላት ክንከውን ማለት እዩ። ካብኡ ኸ? ካብኡ ብድሕሪ እዚ ብምሉእ ሕልምታት፣ ጽቡቕ እንዲ፣ ከም ወዲ ሰብ ኣነ ንባዕለይ ይሓልም እየ ማለት እዩ። ዓደይ ምዕብልቲ ክትኮነለይ፣ ላዕሊ ክትኮነለይ ይሓልም እየ። ሰላም እንተይተተሓዘ ግን እንተትምዕብል ዋላስ መወዳእታ ዜሮ ክትከውን ስለ ዝኾነት ናብ ቅድሚያ ጉዳይ ሰላም ስለ ዘድሊ ናብ ሰላም ኢና ንመጽእ ዘለና። ግርም። ክንኣቱ ናብ ስቲልስ ቴክኖሎጂታት፣ ናብ ዝተፈላለዩ ሃይቴክ ናይ ሚሊተሪ ኢኩፕመንት ኢና ክንኣቱ። ስለዚ ልመስፍን ልግዛዕ ካብ ስፖንዳ ምቕጥቃጥ ኣውፂና ናብ ሮኬትን ሚሳይልን ፕሮዳክሽን ክነእትዎም ኢና። ኣቤት። ትምኒትካማ ብጣዕሚ ደስ ኢልኒ ማለት እዩ። ኣብ ርእሸ በቃ እዚኣ ሓራይ። ተስታውሱ ዶ? ቆልዑ ኮይንናሲ ብዙሕ ሕልሚ ንሓልም ነይርና ምስ ደቂ ሰፈርና። እሺ። ኣነ ባንድ ገይረ ዓብዪ ዳስ እየ ክምርዐ ንብል ገሌና፣ ገሌና ለለ። ኖ፣ ኖ፣ ኣነማ ብስርዓት ሃይማኖታዊ ዓብዪ ዳስ እየ ክምርዐ ንብል ነይርና። እሺ። ግን ዞም መተሓልምትና መርዐኦም ተይኮነስ መርድኦም እዩ ዓብዪ ዳስ ተነጊሩ። እዚ ይደገም ይብሉና ኣለዉ፣ ንሕና ለይኣክል ንብል ኣለና። ዝተስታውስዎ ሕልሚ ብቆልዕትኩም ምስ ደቂ ሰፈርኩም። እወ፣ ብዙሕ እዩ፣ ብዙሕ ነገር እዩ። ምስ መንእሰይ ኣሕዋትካ ገለ፣ ብፍላይ ዝሓለፈ ነገር እዚ ክንደየናይ ዝኣክል ብነገቲቭ ብኣሉታ ከም ዝጸለወና ኩሉ ሰብ ዝፈልጥ እዩ ማለት እዩ። I don't know፣ ብጣዕሚ ብጣዕሚ እዩ ዘሕዝን። እስኪ። መኪና ንክወስድ ወይ ኣይክእልን እየ፣ ሕጂ ፐርሚታይ ስርሐይ ኩሉ ኤክስፓየር ኮይኑ ክዝውር ኣይክእልን እየ ጎይታ። ስርሐይ ኮይነኒ። ካልኩል በቃ። ኣደይ፣ ኣዕቢኽኒ ኢኺ። ኣደይ፣ ክንዲ ሰብ ኣብፂሕክኒ ኢኺ፣ ግን ኣይተዓደልኩን፣ ኣይተዓደልኩን። ኣላ ኤርትራዊ። Oh my God። ብጣዕሚ እዩ ዘሕዝን ማለት እዩ። ከብድኻ ዝነክእ ቪድዮ እዩ እዚ ማለት። እዚ እንዳረኣየ ሓደ ሓደ ግዜ ሕጂ እውን ማለት እዩ፣ እንድሕር ክትጻልኡ ደሊኹም ምሳይ ዋላ ክትጻልኡኒ ትኽእሉ ኢኹም ማለት እዩ። I don't know። ግን እዚ እንዳረኣየ ሓደ ሓደ ግዜ መንግስትና ትኽክል እዩ ዘሎ፣ ኣብ ጎኒ መንግስቲ ኣለኹ ሎምን ጽባሕን ዝብለካ ማለት እዩ። ሽግር ዘይረኸበካ ወዲ ሰብ ናይዚኦም ድምፂ ይሰምዑ። ብጣዕሚ ብዙሓት ብዙሓት ዝሕዝኑን ዘብክዩን ነገራት ኢና ንርኢ ዘለና ማለት እዩ። ሰላማዊ መማረፂ ንውሰድ ምባል ድማ ነውሪ የብሉን። ፅቡቕ መንገዲ ንምረፅ፣ ሰላማዊ መንገዲ ንምረፅ፣ ኣብ ሰላም ንንበር ዝብል እዩ ማለት እዩ። ክሓልፈለይ ኢልካ ዘይግደፍ ገዲፍካ ወፂኻስ ኣደዳ ተስፋ ምቑራፅን ኣደዳ ጭንቀትን ኣደዳ ሕማምን ኮንካ ተሪፍካ። ኣብ ዝኸድካዮ ዓዲ ክትመሳሰል ከፊእካ። በቲ ናይ ናፍቖት ስድራኻ ከይኣኽለካ፣ በቲ ናይ ናፍቖት ናይ ዓድኻ ከይኣኽለካ፣ በቲ ናፍቖት ናይ መተዓብይትኻን ሃገርካን ኩሉ ከይኣኽለካ፣ ኣብ ዝኸድካዮ ዓዲ ክትግፋዕ ከፊእካ። እዚ እንታይ ኢሉ? ሓደ እኳ ኣይፈተን፣ ምስ ተፈተነ ከዓ እግዚኣብሔር ፈቲንና ኣይበል። ኣነ ከምኡ ኢለ ፈልጥ ስለ ዝኾንኩ፣ ኩላትና ከዓ ከምኡ ስለ ዝኾንና፣ ዝኾነ ነገር ምስ ጎደልና፣ ዋይ እዚ ኣምላኽ እዚሲ ንዓይሲ ስመይ እዩ፣ ዋይ እዚ ኣምላኽ እዚስ መባልዕተይ ዘይኮነ፣ ኣነስ እንታይ ክገብር ተፈጢረ? እዚ ኣምላኽ እዚስ መባልዕተይ ዘይኮነ ወይ ኣዱ የዋህ። ኣየናይ ኣምላኽ ደኣ መባልዕቲ ክኸውን ማለት እዩ? ሓደ ኣዱ ግን ስማርት እያ ናይ ብሓቂ ማለት እዩ። ስለዚ ኩላኹም ክተድንቕዋ እዩ ዝግባእ። ከም ኣዱ መን ከም ኣዱ። ንዓይ እመኑኒ፣ እቲ እስኻ እትህባ ትርጉም ግን ንሱ እዩ ትርጉም ህይወት። ስለዚ ካልኦት ሰባት ኣብቲ ንዕኦም ትርጉም ዝሃቦም ነገርሲ ክትመላለሱ፣ ዋ፣ can you imagine guys? ንምንታይ ኢኹም ካልእ ሰብ ትርጉም ዝሃቦ ተረዲእኹም ተቐቢልኩም ትመላለሱ? እሱ ነቲ ትርጉም ቀይሩ ብኻልእ ርድኢት ምስ ቀየረኸ በይንኹም ክትተርፉ ትጎልጎል ኣግዲዕና ገዲፍና ገለ ኢልኩም ክትብሉ ከምኡ ዝበሃል የለን። ናይ ገዛ ርእስኩም ትርጉም ፍጠሩ። ምንባር ከምዚ ማለት እዩ፣ ህይወት ከምዚ ማለት እያ ገለ ዝብለኩም ከይትሰምዕዎ። ሎግቢባ፣ ሎግቢባ ሃንደበታዊ ዩቲዩበር እያ ኣኺ። ሓደ ሓደ ግዜ ክሳኻዓልካ ከሎ እኮ ጽቡቕ እዩ ማለት እዩ። ንዓኻ ካርመካ ደልየ ይኮንኩን፣ ደራፊ ኢኻ ነርካ መጀመርያ እውን ንፈልጠካ ነርና ኢና። ናይ ዘረባ ክእለት እውን ኣለካ፣ ግን ትርጉም ኣይትሃብዎ። ናይ ባዕልኹም ትርጉም ንህይወት ሂብኩም ቀጽሉ። እቶም ቅድሜና ትርጉም ሂቦም ዝቐጸሉ ሰባት ከ ታ ክንገብሮም? ናታቶም ውህሉል ዝኾነ ልምድን ኤክስፔሪየንስን ከ ናበይ ክትድርብዮ ማለት እዩ? ህይወት እኮ ናይ ባዕላ ዝኾነ መንገዲ ኣለዋ እንድዩ፣ ግን ሓበራዊ መንገድታት ከዓ ነይሮም። ኮመን ፓተርንስ ይበሃሉ። ተረዲእካ ድዩ? ማዕረ ዝገብሩኻ ምስ ደቂ ሰባት። ኣይ ተንቲንካ ሞይትካ እምበኣር። በቃ ሓድሽ ህይወት ክትነብሮ ኣለኩም ገለገለ ኢልካ እስከም ጌርካ በቃ ነቲ ሰብ እሞ ናይ ባባ ሮቤል ሕጂ ወይ ናይ መምህር ጀበሊ ሞቲቬሽናል ስፒች እንድሕር ደኣ ተዘይሰሚዕካስ ከመይ ዓይነት ከም ዝድብረካ ኣይትፈልጥ እንዲኻ ህይወት ማለት። ማለት ሕጂ ናቱስ ከምቲ ንሱ ዝህቦ ንህይወት ትርጉምስ ናይ ባዕለይ ዝኾነ ትርጉም ኣለኒ ኢልካ ክትከይድ ማለት ድዩ? ሲሪየስሊ? ከምኡ እንድሕር ኮይኑ ሓሪፍ እዩ ማለት እዩ። ቀላቲ ተወልደ መድህን፣ ኣነስ ኣብ ትግራይ ዓሻ ዘሎ ኣይመስለኒ ነይሩ። ኣብርሃም ምስ ረኣኹ ዓሻ ከም ዘሎ ኣሚነ። ብዛዕባ ህግደፍ እንተኾይኑ ድሕሪ ኩናት ኢትዮ ኤርትራ ዋላ ተሓግዩ ጽቡቕ ዝድግፍን ሰሪሑ ኣይፈልጥን ኢልኒ ማለት እዩ። ኣካይካ ኣሕ ፍሎሪዳ ሰሎሞን ማለት እዩ። ኣካይካ ግርም ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ድማ ናይ ባዕልኻትኩም ዝኾነ ሃናፂ ርእይቶ ግደፉ ኢኹም። ባይዘወይ ኣብ ላይቭ ዘለኹም ሰባት ካብኡ ኸዓ ቅርሸይ ተውሕድልና ኢኹም። ኣታ ሱፐር ቴንክስ ዝበሃሉ ኣሎ። እስኪ ሕጉስኒ እስኪ ሕጂ ንኣብነት ክዳመፅ እየ ድሕሪ እዚ ላይቭ እዚ ማለት እዩ። ኢንድ ክገብሮ እሞ ከም ብሓድሽ ላይቭ ክኣቱ እየ እስኪ ዘለኩም ማለት እዩ። ሓቅኻ ኣለኻ ሽደን ሓወይ ኢላትኒ ማለት እዩ። ይቐንየለይ ፍሎሪዳ ሓፍተይ፣ ብጣዕሚ ብጣዕሚ ክበርለይ፣ ይቐንየለይ፣ ክብረት ይሃበለይ። ንርእይቶታትኩም ኩሉ ብጣዕሚ እየ ዘመስግን ማለት እዩ። ናይ ላይቭ ፕሮግራምና ነዚ ዝመስል ነይሩ። ቻው፣ ዳሕና ቀንዩታ። ነዚ ቪድዮ እዚ ማለት እዩ ኩልኹም ሳብስክራይብ፣ ላይክ፣ ኮሜንት፣ ሼር ስለ ትገብሩ ከዓ ብጣዕሚ ብጣዕሚ እየ ዘመስግን ማለት እዩ። ኩልኹም ማለት እዩ። ኩሉ ግዜ ደስ ዝብለኒ ነገር ነዚ ቻነል እዚ ሳብስክራይብ ጌርኩም ትኸዱ ኣሕዋተይ ኣለኹም ኢኹም። ሕጂ እውን ከምኡ ከም ትገብሩ በዓል ምሉእ ተስፋ እየ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።